እዚ አገልግሎት ድምጽ ይሰላምና እዩ አገልግሎት ሬዲዮ ሰላምና ኩሉ ግዜ ምሽት ካብ 8 ፍራቃን ክሳብ ሰዓት 9 30 ሓደን ሓጺር ማዕበል ይፈኖ ለምውን መጽሐፍ ቅዱስ ብሬዲዮ ዝብል መደብ ሒዝና ቀሪብና ኣሎና ብዝተፈላለየ ማዕከናት ኣብዚ ናይ ሰሉስ መደብ ክትከታተሉ ትፀባበይና ዘለኹም ሰማዕትና ሰላም እግዚኣብሔር ይብዝሓልኩም እናበልና ናብ መደብና ብሓጐስ ንዕድመኩም ፈለማ ሰሪዕናዮ ዘለና እቲሓውና ፓስተር መኮንን ብተኸታታሊ ዘቕርቦ ዘሎ ጽሑፋት እንታይ ይብሉ ኣብ ትሕቲ ዝብል ዓብ ኣርእስቱ ንሕጂ እውን ኣብ ትንቢት ኢሳያስ መበል 54 ክሳዕ 59 ምዕራፍ ዝገበረ ሳልሳይ ክፋል ክቐርበልና እዩ መጀመርታ ግን ጥራይኩን ኣብ ጐድነይ እናበለ ሓውና ፊሊሞን ክዝምረልና እዩ ራይኩን ኣብ ጎንደ ኣይትፋለየኒ ኣጠቢቀይፍውት ክንትወፅአኒ ስለ ዘለኻ ንምንባረ ኣስተማቒርዮ ለኻ ንምንባረ ኣስተማቒርዮ ሃሌሉያ ኣምላኻዮ ኣብዝፋን ግርማን ክብር ተሰሊሙ የሱስ ኣሎ ኣብዝፋን ግርማን ክብር ተኸቢቡ ብቐደሙ ንስሓያል ፍጥረት ኩሉ የሱስ ይበል ብቐደሙ ብቐደሙ ንስሓያል ፍጥረት ኩሉ የሱስ ይበል እንባር ሕጂ ኣብ ትሕቲ ጽሑፋት እንታይ ይብሉ ንዝብል ነቲ ኻልኣይ መጽሓፍ ትንቢት ኢሳያስ ካብ 4 ክሳብ 66 እቲ ራብዓይ መዝሙር ካብ 54 ክሳብ 59 ዘሎ መዝሙር ጽዮን ጽዮን ምስ ደቃ ዝብል ኢና ኽርዩ እቲ ኻልኣይ ሓሳብ ምጽናዕ ጽዮን ካብ ምዕራፍ 4 ክሳብ 60 ዘሎ ቀዳማይ ብስራት ንጽዮን ኣብዚ ምዕራፍ እዚ ካብ 60 ዘሎ ጠቕላላ ናይቲ ምዕራፍቲ ኢና ክንሪዮ ዘለና ድሕሪ ሓቀኛ ንስሓ ድሕሪ ናይ ፍረ ንስሓ ብስራት ኣሎ እቲ ኻልኣይ ብስራት ከእንታይ እዩ ብስራት ስለ ጸላእቲ ጽዮን እዮም ጸላእቲ ጽዮን ክሓፍር እዮም ይብል ብስራት ጽዮን ሳልሳይ ንሪዮ ዘለና ብዛዕባ ፍረ ውሉድ እዩ በቲ ሓቀኛ ንስሓ መንፈሳዊ ደቂ ጽዮን ተወሊዶም እዮም እቲ ራብዓይ መዝሙር ካልኣይ ክፋሉ ማለት ዝሒዝናዮ ዘለና እታ ሰበይቲ ምስ ደቃ እያ ተሰሊማ ማለት ጽዮን ኣቲ ሰበይቲ ኢሎም ንመርዓታ መርዓውያ ተሓድገላ መበለት ይዛረባ ማለት ከምዚ እታ መንፈሳ ዝጓየት ፍትሕቲ ሰበይቲ ከምቲ ሓድግቲ ንእሽቶም መርዓት እግዚኣብሔር ፀውዐኪ ይብል ኣምላኪ ንሓፅር ግዜ ሓደጎኩኺ ብዓብዪ ምሕረት ከዓ ክምለሰኪ ይብል ስለዚ ድሕሪ እቲ ሓቀኛ መንፈሳዊ ንስሓ ደቂ ጽዮን ከምዝተወልዱ ክዛረብ ከሎ ብዛዕባ ተመርዑት እሞ ተመርዕያ ሰብኣያ ዝሓደጋ እሞ ከዓኒ ዝተመለሳ ከምኡ ገይሩ እዩ ዝምስላ ዘሎ ከምዚ ይብል ኣሎ ከምታ መንፈሳ ዝጓሃየት ፍትሕቲ ሰበይቲ ከምታ ሓድግቲ ንእሽቶ መርዓት እግዚኣብሔር ፀውዓኪ ይብል ኣምላኪ ንሓፂር ግዜ ሓዲጎኪ ብዓብዪ ምሕረት ግና ክምለሰኪ እዩ ሽዑ ብልብኺ ነዚኣቶም መን ወለደለይ ኣነ ውሉድ ዝጠፍኣኒ ምኻን ምርኽትን ስጉክትን ዝነበርኩ ነዚኣቶም መን ኣዕበዮም እኒኹ በይነይ ተሪፈ ነበርኩ እዚኣቶም ዳ ኣበይ ዝነበሩ ክትብል ኢኺ ካብታ ደቂታ ምርዑትስ ደቂታ በይና ዘላ ክበዝሑ እዮም እሞ ኣትዘይወለድኪ ምኻን እልል በሊ ኣቲ ንምውላድ ዘይፀዓርካ ዓውኢልኪ ብደስታ ጨድሪ ይብል እግዚኣብሔር ስለዚ እቲ ነዚኣቶም መን ወለደለይ ኣነ ድማ ውሉድ ጠፍኣኒ ምኻን ምርኽትን ስጉክትን ዝነበርኩ ዝበለት ነዚኣቶም መን ኣዕበየለይ እኒኹ በይነ ተሪፈ ዝነበርኩ ዝበለቶም እዚኣቶም ዳ ኣበይ ዝነበሩ እዮም ኢላ ዝሓተተት ንሕና ነቲ ተስፋ መንፈስ ብእምነት ክንቅበሎ ነቲ በረኸት ኣብርሃም ብየሱስ ክርስቶስ ንኣሕዛብ ምእንቲ ክኸውንሲ ኣብ ዕንፀይ ተሰቕለ ዘበለ ርጉም እዩ ኢሉ ተጻሕፈ እሞ
ክርስቶስ ምንታና መርገም ኮይኑ ከመርገም ሕጊ ተሻየጠና ስለዚ ደቅ ጽዮን ከመርገም ሕጊ እም ተገዙ ባርሲ እቶም ካብ እምነት ዘበሉ ምስ አብርሃም ምስተ አማኒ ክባረኹ እዮም ስለዚ ታብ እምነት በክርስቶስ ያ ባርሲ እቶም ካብ እምነት ዘበሉ ተሳተም ደቅ አብርሃም ምዃኑ ፍለጡ ይዝብል መጽሐፍ ገላትያ ክምህረና ኸሎ ስለዚ ምን ወለደለይ ዝበላ እቶም በእምነት እተወሉል እዮም ብናይ ክርስቶስ ሞትን ትንሣኤን ኣሚኖም መንፈስ ቅዱስ ንህይወቶም ረቲዕዎም ምድሓን ዝረኸቡ ካብታ ትንሣኣት ሒዞም ክሳብ ሕጂ ዘለዉ ክሳዕብ የሱስ ክርስቶስ ዝመፁ ዘለዉ ኩሎም ውሉድ ኣምላኽ ንሶም እዮም እዚኦም መን ወለደለይ ኣነ መኻን ነበርኩ ኣነ ርግምቲ ዝነበርኩ ኣነ ድማ ክርታታት ዝነበርኩ ዝበለ ጽዮን ካብ መርገም ሕጊ ክርስቶስ ኣብ መስቀል ተሻይጡና ብስራ ጽዮን ብዛዕባ ውሉድ እንያርኢና ሕጂ ንሪኦ እቶም ውሉድ ድማ መንፈሳዊ ዒቤት ደቂ ጽዮን ኢና ክርዩ እቲ መንፈሳዊ ምግቢ እዙዩ እግዚኣብሔር ንኹሉ ግዜ ክመርሓካ ካብ ምድሪ ኣጻምን ነብስኻ ከጽግብ ንዕጽምትኻ ድማ ከበርትዖ እዩ ንስኻ ኸ ከም ዝሰተየ ተኽልቲ ከምቲ ማዩ ዘይነጽፍ ዓይኒ ማይ ክትከውን ኢኻ ይብል 58:11 እስያስ ይብል እዩ እሞ ኣቱም ጹምኣት ኵላትኩም ናባይ ንዑ ኣቱም ገንዘብ ዘይብልኩም ንዑ ተሻይጡ እሞ ብልዑ እዎ ንዑ ብዘይ ገንዘብ ብኸምኡ ወይንን ጸባን ተሻየጡ ገንዘብኩም ነቲ እንጌራ ዘይኮነ ጻማኹም ድማ እቲ ዘየጽግብ እተጥፍኡሲ ስለምንታይ ተጠንቂቅኩም ስምዑ እቲ ዝጸበቐ ኸ ብልዑ ነፍስኹም ብጣዕሚ ባክብላ እዩ ዝብል ነዝረኣናይ ቃል በታ ዳሕረወይቲ መዓልቲ ጐይታ የሱስ ዓውሉ ጨደረ ዝጸመ እንተሎ ናባይ ይምጻ እሞ ይስተ ባይ ዝኣምን እቲ ጽሑፍ ከም ዝበሎ ካብ ከብዱ ርባታት መሂወት ክውሕዝ እዩ እዚ ብዛዕባ እቶም ብኡ ዝኣምኑ ክቕበሎ ዘሎ መንፈስ እዩ ዝተዛረበ ይዝብል እዚ ዮሃንስ 7:39 እንሪዮ ቃል እዩ እቲ ኣብ ኢሳያስ 58 ከምኡ ድማ ዝረኣናየ ዘሎ ውፁ ዝበለ ንዑ ኣቱም ጽሙኣት ኩላትኩም ማያት ንዑ ኣቱም ገንዘብ ዘይብልኩም ተሻየጡ ዝተባሃለ ቃል ስለዚ መጺኦም ክሰትዩ ዘለዎም ኢየሱስ ክርስቶስ ዓዊሉ ጸመንቲ ዘሎ ናባ ይምጻእ እሞ ይስተ ካብ ከብዱ ርባሃት ማይወት ክውሕዝ ኢሉ ስለዚ ኢሳያስ ነዚ መንፈሳዊ ጾባ ክጠቡ ኣበጥዋት ምጽናዓ ድማ ከፋሕሽወልኩም ምስ ኢየሩሳሌም ተሓጐሱ ኣቱም ተፍቅርዋ ኩላትኩም ካ በኣ ደስ ይበልኩም እዛ ኢየሩሳሌም እዚኣ እታ ብሶስ ተበጅዩ ዝዓደጋ ቤተ ክርስቲያን ወይ ድማ ማሕበር ኣምላኽ እያ ኣቱም ዝሓዘምኩም ኩላትኩም ተሓጐሱ ምስኣ እልል በሉ እቲ መገዲ ዕቤት እዙ እዩ ማለት እግዚኣብሄር ሕያዋይ ምዃኑ ጥዑምኩም እንተደኣ ኾንኩም ብኡ ንምድሓን ምእንቲ ክተዓብዩ ከምቶም ሕጂ ተወልዱ ሕፃት ነቲ ሕዋስ ዘይብሉ መንፈሳዊ ጸባ ብሃግዎ ማለት እዝንኹም ናባይ ጽለዉ እሞ ናባይ ንዑ ስምዑ ነፍስኹም ድማ ብሂወት ክትነብር እያ ዝበሎ ኢሳያስ እቲ ንዳዊት ዘተስፈኾ ነባሪ ጸጋ ዘለዓለማዊ ኺዳን ምስኻትኩም ክኣትየ እዩ ዝብል ስለዚ ድማ ክርስቶስ መጺኡ ፈጸመልና የሱስ ደው ኢሉ በለ ጨደረ እውን ጸመንተሎ ናባይ ይምጻእ እሞ ይስተ ካብ ከብዱ ርባታት ማይ ሂወት ክውሕዝ እዮም እዚ እቲ በኣይ ዝኣምኑ መንፈስ ቅዱስ ዝቕበሉ እዮም ተዛረበ እዩ ዝብል ዮሃንስ 7:37-39 መንፈሳዊ ዕዮ ደቂ ጽዮን ከምቲ ጽሑፍ ተበጃዊኻ ካብ ጽዮን ክመጽ እዩ ካብ ያቆብካ ረስእነት ክርሕቕ እዩ ሓጢኣቶም ምስ ርሓቐ ኪዳነይ ምስላቶም ክኸውን እዩ ዝብል ብዘሎ እስራኤል ክድሕን እዩ ንምፍጻሙ ከምቲ ትጓል ጽዮን ኣይትፍሪ እንሆ ንጉስኪ ኣብ ጻዕቢ ኣድጊ ተወጥሒ ይመጽእ ኣሎ ኢሉ ተጻሕፈ ኢየሱስ ከዓ ኣብ ጻዕቢ ኣድጊ ረኺቡ ተወጥሐ ይብል እዚ ኣብ ሮሚም 11:26-28 ከምኡውን ዮሃንስ 12:14-15 ንረኽቦ ስለዚ ንስኻትኩም ግና ይብል በቲ ኢየሱስ ክርስቶስ ዝመጸሉ በቲ ኢየሱስ ክርስቶስ ዝፈጸሞ ኩነታት ዕዮ ደቂ ጽዮን እዚ እዩ ናብ ክርንጽዮ ናብ ከተማ ህያው ኣምላኽ ሰማያዊ ኢየሩሳሌም ናብኦም ናቶም ኣእላፍ መላእኽቲ ኢኹም ዝመጻእኩም ይብል ዕብራውያን ምዕራፍ 12:22 ስለዚ ናብ ክርንጽዮን ኢና መጺና እዚኦም ደቂ ጽዮን ሓጢኣቶም ምስ ረሓቐሎም ኪዳን ምስኣቶም ዝኣተወሎም እዩ እቲ ኪዳን እዚ እዩ እቲ ናይ ቀደም ዑናታት ክትሃንፁ ነቲ ቀደም ዝባደመ ከቑሞ ነቲ ካብ ወለድ ንወልዶ ዝዓነወ ፍሩሳት ከተማ ክትሕድሶም እዩ እዚ እቲ ዕዮ ነቶም ቀደም ዝዓነው ንምህናፅ እቶም ፍሩሳት ድማ ከተማታት ንምሕዳስ ያቆብ ሓዊ ጎይታ ናይ የሱስ ክርስቶስ ከምዚ ኢሉ ኣሎ ነዚ ቓል እዚ ነዝተባህለሉ ስለዚ ኩሉ ኣብ ክርስቶስ እዩ እዚ ተስፋ ናይ ጽዮን ተፈጺሙ
ንጽዮን ብስራት ተበሰረላ ብዛዕባ ጸላእታ ተነገረላ ብዛዕባ መንፈሳዊ ምግቢ ደቂ ጽዮን ብዛዕባ ዕዮ ደቂ ጽዮን ኣብ ክርስቶስ ምዃኑ ክዛረብ ከሎ ሓዊ ጎይታ ናይ ስከምዚ ኢሉሎ ኣብቲ ጉባኤ ናይ ሃዋርያትን ናይ ሽማግለታትን ብምልኡ ኣብ ግብሪ ሃዋርያት ምዕራፍ 15 ወንጌል ናብ ህዛብ ምስ በፅሐ ከምዝ በለ ምዝ ድማ እቲ ቃል ነቢያት ይሰማማዕ እዩ ከምቲ እቶም ዝተረፉ ሰብ ስመይ ኣብሃቶም እተፀውዖ ኩሎም ኣሕዛብ ንጎይታ ምእንቲ ክደልዩ ነታ ወዲቓ ዘላ ድኳን ዳዊት ከም ብሓድሽ ክሰርሓ ነቲ ዑናታ ድማ ክሕድሶ ከም ብሓድሽ ከቑንዐ እየ እዚ ነገር እዚ እቲ ካብ ዘለዓለም ፈሊጡ ዝገበሮ ጎይታ ይብል ኣሎ ዝብል ፅሑፍ ግብሪ ሃዋርያት ምዕራፍ 15 ካብ 15 ዝጋ 18 ስለዚ ትኺዳን እዚ ኢሎ ናይ ቀደም ዑናታት ክትሃንፁ ነቲ ቀደም ዝተባደመ ከቑሞ ነቲ ካብ ውለድ ንወለዶ ዝዓነወ ፍሩሳት ከተማ ክሕድሶ እዮም እዩ ትዕዮም ስለዚ ያቆብ ክዛርብ ከሎ ብርግፅ ኢልዎ እዚ ቃልዚ ይሰማማዕናይ ነቢያት ኢልዎም ኣሎ እንታይ ኢሎም እታ ወዲቓ ዘላ ድኳን ዳዊት ከም ብሓድሽ ክሰርሓ ነቲ ዑና ኸዓ ክሕድሶ ከም ብሓድሽ ከቑንዐ ዝብል ነገር እዚ ካብ ዘለዓለም ፈሊጡ ዝገበሮ ጎይታ እዩ ስለዚ ትንቢት እስያስ ዝዕዮ ፅዮን ዝበልናዮ ካብ ዘለዓለም ፈሊጡ ጎይታ ዝገበሮ እዩ ናይ መወዳእታ ዘመን ድማ እንሆ እቲ ገንሸል ኣብ ደብረ ፅዮን ደው ኢሉ ስሙን ስም ኣቦኡን ኣብ ግንባሮም ተፃሓፉ 144,000 ካ ምስኡ ረአኹ ይብል ራይ ዮሃንስ 14 ተቐሲ 1 ስለዚ ዕንቲኹም ናብ ሰማይ ቆሕ ኣብሉ ታሕቲ ገፅኩም ከዓ ናብ ምድሪ ጠሞቱ እንሆ ሰማያት ከምቲ ክበኑ እዮም ምድሪ ድማ ከም ክዳን ክትበሊ እያ ፍልሖ ከም ክዳን ዝበልዖ ብልዒ ከም ፀምሪ ክበልዖ እዩ ፅድቀይ ግና ንዘለዓለም ምድሓነይ ንውሉድ ወለዶ ክነብር እዩ እሞ ደቅኻ ነቲ ቀደም ዝዓነወ ክነጥቁ እዮም ንመሰረት ብዙሓት ወለዶ ድማ ክተቕውም ኢኻ ነዳቂ ፍሩስ መሳፍሮ ዝኾን መገዲ መዕረይ ተባሂልካ ክስመ ኢኻ ንኣታቶም ኣብ ቤተይ ኣብ ውሽጢ ደንበይ ስፍራ ኣወዳትን ኣዋልድን ዝበለፁ ስም ክህቦም እየ ውሉድ ክቀልጢፎም ይመፁ መጥፋእትኺ ይወፅልኪ እግዚኣብሔር ኣምላክ ከምዚ ይብል ኣሎ እኖ ኢደይ ናብ ህዛብ ኣቢለ ከልዕል ንሰንደቕ ዕላማይካ ናብ ህዝብታት ከቕውም እየ ንሳቶም ድማ ነወዳትኪ ሓቒፎም ከምፅዎም ነዋልትኪ ድማ ክሕንግርዎም እዮም ስለዚ ነዚ ንምፍፃም ጎይታ የሱስ ክርስቶስ ከምዝበለ መንፈስ ቅዱስ ናባኻትኩም ዝወርድ ግና ሓይሊ ክትቅበሉ ኣብ የሩሳሌም ኣብ ኩላ ይሁዳ ኣብ ሰማርያ ክሳዕ ወሰናት ምድሪ ምስክረይ ክትኮኑ ኢኹም ይብል ግብሪ ሃዋርያት 1:8 እግዚኣብሔር ክሳዕ ወሰን ምድሪ ንምድሓን ክትኸውን ነዛ ብርሃን ክገብረካ ኢሉ ኣዚዙና እዩ እሞ ኖ ገፅና ናብ ህዛብ ንመለስ ኣለና ይብል ጳውሎስ ኣህዛብካ እዚ ሰሚዖም ተሓጎሱ ንቓል ኣምላኽ ድማ ኣመስግኑ እቶም ንህወት ዘለዓለም ተመደቡ ዘበሉ ኩላቶም ድማ ኣመኑ ይብል ግብሪ ሃዋርያት 13 ካብ 47-48 ስለዚ ክንዛዝሞ እቲ ዕዮ ደቂ ፅዮን እዚ እዩ እቲ ኺዳን እዚ እዩ ዝዓነወ ንምሕዳስ ያቆብ ድማ ነዚ መስኪርዎ ኣሎ ነታ ዝዓነወት ቤት ዳዊት ካህንፃን ክሕድሳን እየ ኢሉ ኣሎ ብኡ ምክንያት ወንጌል ናብ ህዛብ ከም ዝበፅሐ ግብሪ ሃዋርያት ምዕራፍ 15 ተነጊሩና ኣሎ ስለዚ ድማ ኣብቲ ናይ መወዳእታ እውን ኣብቲ ናይ 7 ዓመት መከራቶም 144,000 ክሕቶም እዮም ወንጌል ክሰብኩ ስለዚ ድማ ንኣህዛብ ኢሎ ክፅውዕ ንደሰንደቕ ዕላማውን ከዓ ናብ ህዛብ ከምፅ እዮም ሽዑ ኣዋልድክን ሓቒፎም ኣወዳትክ ድማ ተሓንጊሮም ክመፅኦም ኢሉ ኣሎ ስለዚ በዚ ምክንያት እዚ መንፈስ ቅዱስ ምስ ወረደ ንምስክርነት ክሳዕ ወሰን ምድሪ ክኸዱ ይብል በዚ ምክንያት እዚ እግዚኣብሔር ክሳብ ወሰን ምድሪ ንምድሓን ምእንቲ ክንከውን ንኣህዛብ ብርሃን ክንገብርሲ ኢሉ ኣዚዙናይ ይብል ጳውሎስ እኖ ገፅና ናብ መን መለስና ናብ ህዛብ እቶም ንህወት ዘለዓለም ተመደቡ ኩላቶም ድማ ኣመኑ ይብል ሃሌሉያ እዚ ዕዮ ደቂ ፅዮን ይበሃል ኣሜን ንፀልማት ሰጉካዮ ብርሃንካ ተኪካዮ ነቲ ድንኩር ናኣለኻ የቲኸኒ ናብ ሕፉኻ ስለ ዘለኻ ንምንባር ኣስተማቒርዮ ሃሌሉያ ስለ ዘለኻ ንምንባር ኣስተማቒርዮ ሃሌሉያ ሰማዕትና ኣስዕብ ኣቢልና ድማ ካብ ሎሚ ጀሚርና ሕጊ ርኽሰት ዘፍቅድ ጸጋ ዝብል ብሓውና ጋበርኖ እተዳለወ ክቐርበልና እዩ ሓቢርና ክንከታተሎ ኢና
ኣርእስቲ ጽሑፍና ሕግሪ ክሰት ዘፍቅድ ጸጋ ዝብል እዩ። ኣዳላዊ ገቨርኖ ርእቶታት ኣንበብቲ ኣብ መወዳእታ ዘመን ዘሎና ኣመንቲ ከም ምዃንና መጠን ክልተ ኣገደስቲ ሕቶታት ክንሓትት ግቡእ ይመስለኒ። እቲ ቐዳሚት ሕቶ ወንጌል ኣብ ኩሉ ቦታ ዶ ይንገራሎ እዩ እትብለ፣ ምኽንያቱ ሓደ ካብቲ ጎይታ ናይ የሱስ ዝሃቦ ምልክታት መወዳእታ ዘመን ንሱ ስለ ዝኾነ። እቲ መልሲ ከዓ ብርግፅ ወንጌል ኣብ ኩሉ ቦታ ብብዙሕ መንገዲ ይንገራሉ። እታ ኻልእቲ ሕቶ ከዓ ከመይ ዓይነት ወንጌል እዩ? ማለት ብቕድስና ዝምርሕ ድዩ? ርእስኻ ዝቕብፅ ድዩ? ሰማያዊ ሃገር ከም ንናፍቕ ዘርኢ ድዩ? ወይስ ናብ ፍቕሪ ገንዘብን ምድራዊ ሓሳብን ዝመርሕ ድዩ? ብዘይ ምግናን ሎሚ ሒደት ዘይኮነ እንሰምዖ ዘሎና ምህሮታት ሰማያዊ ወይ መንፈሳዊ ናብራ ንምንባር ዝሕግዝ ዘይኮነስ ብኣንጻሩ ምድራውን ስጋውን ኮይንካ ክትተርፍ ዝድርኽ እዩ። እግዚኣብሄር ህዝቡ ክፈልጠሉ ዝብህገን ክልተ ዓበይቲ ሓቅታት ኣለዋ። ንሳተን ከዓ ድሕነትና ፍጻሚ ክህልዎ እንተ ደኣ ኮይኑ ኣምላኽ ናቱ ግደ ከም ዘለዎ፣ ሰብ ከዓ ናቱ ግደ ከም ዘለዎ ክንፈልጥ ብምድላዩ እዩ። ብመሰረቱ እቲ ሰማያዊ ወንጌል ንኽልቲኡ ግደ ወይ ሓላፍነት ብማዕረ እዩ ሰኒድዎ ዘሎ። ናትና ግደን ሓላፍነትን እንተዘይፈሊጥና ግደን ሓላፍነት ኣምላኽን ጥራይ ምፍላጥና ናብ ዘለኣለም ህይወት ዘብፅሕ ኣይኮነን እሞ ንለብም ዳ ኣብ መወዳእታ ግዴና ካብ ምልዓል ዕሽሽ ዝበልና ንኻልኦት ብዙሓት እውን ዕሽሽ ንኽብሉ ዝመሃርናን ዘተባባዕናን ህይወትና ብምፍታሽ ንመለስ። እቶም ግዴና ኣብ ምልዓልን ንርከብ ከዓ ብኡ ክንቅፅል ዳኣ እምበር በዚ ምድራዊ ወንጌል ተጠሊፍና ከይንወድቕ ክንጸንዕ ይግባእ። እዚ ንምግባር እዛ ጽሕፍቲ እዚኣ ኣዝየ ኣገዳሲት እያ እሞ ሃየ ናንብባ። ኣንቢብና ከዓ ቅኑዕ ውሳነ ንወስን፣ ንኻልኦት እውን ቅኑዕ ውሳነ ንኽውስኑ ብህዱእ መንፈስን ብፍቕርን ንሓግዞም። ጐይታ ሓብኹም ማርቆስ። ካብ ሓጢኣት ብምርሓቕና ኣብ ትሕቲ ሕጊ ከም ዝተኣሰርና ዝነግር ደፋር ወንጌል ኣብ ንሰምዓሉ ዘሎና ግዜ ንክርስቶስ ምስ ብልያልን ንቤተ ክርስቲያን ምስ ዓለም ክፅምብር ውራዩ ገይርዎ ዘሎ ደፋር ወለዶ ኣብ ንርእየሉ ዘሎና ግዜ ነተን ብክቡር ደም የሱስ ክርስቶስ እተዓደገ ኣባጊዑ ክንሕሉ ዓበይ ሓላፍነት ተዋሂቡና። እታ ሓለቓ ጓሶት ከዓ ክሓተና እዩ እሞ እዛ ሓላፍነትና ከነበርክት እትድርኽ ጽሕፍቲ ከነንብባን ከም መወቀሲት ክንጥቀመላን እላቦ መምህር። ኣብዚ ሓጢኣት ከማይ ዝጭለጠሉ ዘሎ እዋንን ሰባት ካብ ንክርስቶስ ኣዕዚዞም ርእሶም ዝሰክሉን ዝስበኽሉን ዘለዉ ግዜ ከምዚ ዓይነት ጽሑፍ ምቕራብካ ንኣምላኽ ስብሓት ይኹኖ፣ ንኣኻ ድማ ጻዓትካ ይወስኸልካ እናበልኩ ኣብ ኩለን ማሕበራት ኣምላኽ ክትንበብ እላቦ። ሕልፊ እቶም ናይ ሕሉፍ ጸጋ ሃይፐር ግሬስ መምህራን ኢና ባህልቲ ሚዛኑ ዝሰሓተ ዝምህርዎ ትምህርቲ ጸጋ ንላዕሊ ምስ ስርዓት ኣቃውምኡ ብምልኣት ኣድሚቓት ትገልጽ ጽሕፍቲ ኮይና ረኺበ እያ። ካብ መጀመርታኡ ክልተ ምርጫ እተዓደለ ሰብ እቲ ዝሓሸ ብህይወት ከንብሮም ከመላልሶም ዝኽእሎ ጸጋ ክመርጽ ተጸውዐ፣ ተመደበ፣ ከበረ፣ ከምኡውን ጸደቐ። ክልተኦም ክልተ ኣዳም ክልቲኡ ሕግን ጸጋን ካብ መጀመርታ ኣብ ገነት ኤድን ነበረ። ምንም እኳ እቲ ቐዳማይ ኣዳም ኣብ ገነት ከመላልሶ ዝኽእሎ ሕግታት ኣይጸሓፈሉ መስዋእትታት ሰውእ ከዓ ኣይበሃል ዳኣ እምበር ናይ ስርዓት ቅዱስ ኣምላኽ ንኣዳም ካብ ዝብላዕ ካብ ዝግና ኣይትብላዕ ብምባል ትእዛዝ ሃቦ። ሓለፋእቶም ኩላቶም ሕግታትን መስዋእትታትን ንላዕሊ ከም ንድምፂ እግዚኣብሔር ምስማዕን ምእዛዝን ገይሩ ንኣምላኽ ባህ ዘብሎ መስዋእቲ ከም ዘየልቦ ረኣና። ኣበርዑት ሕጊ ብምቑራን ካብ ጸጋ ንዝወደቑ ኣኽረርቲ ሕጊ ብሓደ ወገን፣ ንሓርነቶም መጎልበ ብኽፍኣት ካብ ዝገብሩ ፋሉላት ከዓ በተኻልእ ወገን ብሓርነት ጸጋ ካም ብመንፈስ ተመላለሱ እሞ ግብሪ ስጋ ኣይክትፍጽሙን ኢኹም ዝተባህለ ጽሑፍ ሚዛኑ ዝሓለወ ርድኢት እትህብን እተበርህን ጽሕፍቲ እያ። ንሕጂ ንዓባይ መጽሓፍ ናይ መጀመርታ ጽሑፍ ብምዃና ዕጋበተይ እናገለጽኩ ኣብ ዝመጽእ ብኸምዚ ዝበለ ስቡሕ መኣዲ መጓሳ ኣምላኽ ንምሕላው ብመልክዕ መጽሕፍቲ ቆይማ ብዘይ ምቝጣብ ኣግባዳ ይዘርግሐን ብርሃና ኸዓ ይድመቐን። ኣረጋይ መድሓኒና የሱስ ነታ ስግኡ ዝኾነት ማሕበሩ ብዝኸፈሎ ዋጋ ደጌታት ሲኦል ከይሕይልዋ ብዝሃባ ስልጣን እታ ማሕበር ንዕያውታን ኣባጊዓን ክትምግብን ክትሕሉን ረዚን ሕድሪ ተቐበለ። እዛ ጽሕፍቲ ኸዓ ነዚ ሕድሪ ጐይታ ኣብ ምትግባር ንምድርና ኻብ ዝተበርከቱ ዓበይቲ ህያባት እያ እሞ ብፍርሃት እግዚኣብሔርን ብጥንቃቐን ብምምርማርን ብምጽንዕን ከነንብባ ብፍቕሪ ኣምላኽ እመክር። ሓውኩም ጠርጢዮስ። መቕድም ቤተ ክርስቲያን ዓብዪ ተልእኾ እትውንን ዓብዪ ስራሕ ክትዓምም ከዓ እተጸውዐትን ናይ ክርስቶስ ሕጺቱ እያ። ኣብ ዓለም ንዘሎ ሓሶት ከተቃልዕ እትነብር ማሕበር ግን ኣይኮነትን፣ ምኽንያቱ ዓለም እንተይ ኢልና ኩሉ እቲ ኣብኣ ዘሎ ኣነባብራን ቅድን ሓቂ ዘይብሉ ስለ ዝኾነ ማሕበር ኣምላኽ ንክርስቶስ በብእዋኑ ምዘዝ ዝመጹ ፍልስፍናዊ ስነ ሓሳብን ዘገምታዊ ፍልቀትን እናኣወዳደረት ካብ ሓሶቶም ሓቂ ከተብርህ እትነብር እውን ኣይኮነትን። ናይ ክርስቶስ ሓቂ ሓቂ ብሓቂ እዩ።
ናይ ዓለም ሓቂ ግና ሓቂ ብሓሶት ወይ ከዓ ሓሶት ብሓቂ እዩ። ብቐንዱ ክርስቶስ ዝብል ኣርእስቲ ተሰቢኹ ዘይውዳእ ምስጢር ተገሊጹ ዘይብጻሕ ምግላጽ ተጻሒፉ መጽሓፍቲ ዘይኣኽልዎ ድርሰት ተቐዲሑ ተመሊኹ ኩሉ ተኣዛዝነትን ስግደትን ኩሉ ኽብርን ብጽሕናን በጺሕናዮ እኳ ክርስቶስ የሱስ ንዓለም ኣኺሉ ዝተርፍ ዘለኣለማዊ ኣምላኽ እዩ። ስለዚ እቲ ዘዋጽአና ነቲ ሓቁ ዝቕድሰና ዘንጽሐና ዘዳልወናን ክርስቶስ ምፍላጡን ምስበኹን ምኽኣል ኣኺሉ እዩ ዝተርፈና። ሓቂ ንዘይኮነ ክንፈልጥ ግዜን ነጥፍኣሉ ምኽንያት የልቦን። ናይ ስሕተት ትምህርትታት ገለ እዋን ካብቶም ሰሓቲ ሰበኽቱ እቶም ዘቃልዕዎ ዝያዳ ስለ ዘስፍሕዎ ንስሕተት ይኹን ናይ ሓሶት ትምህርትታት በታ ኣቐዲምና ዝፈለጥናዮ ሓቂ ጌርና እንተ ዘይኮይኑ ብስሑት ትምህርቲ እንፈልጦ ሓቂ ከምዘየለ ክበርህ ይግባእ። ኩሉ ግዜ ሓቂ ንምፍላጥ ኣብ ዝግበር ቅልስ ግዜን ፍልጠትን ተወኪስና ኢና ክንቅምሮ ንፍትን። ቅድም እቲ ብሰባት ኣቐዲሙ ሓቂ እዩ ዝተባህለሉ ፍልጠት ድሕሪ ግዜ እቲ ናይ ቀደም ሓቂ ሓሶት ይኸውን። ኣብ ዘመኑ ዓለም ናተይ ሓቂ እዚ እዩ እናበለት እያ ንሓቂ ኸተፍልጥ ጸኒሓ። እዚ ሎሚ ሓቂ ከም ዝኾነ ተወሲዱ ዝንበር ቅዲ ሎሚ እዩ ሓቂ ኮይኑ ዘሎ እምበር ጽባሕ ድሕሪ ግዜ ነዚ ሓቂ እዚ ሓሶት ዝገብሮ ካልእ ሓቂ ዝበሃል ኣነባብራ ይስዕሮ። ቤተ ክርስትያን ዝተዓደለቶ ዝዓበየ ሓቂ ግና ነቲ ትማልን ሎምን ንዘለኣለምን ሓቂ ኮይኑ ዝነብር እትፈልጦን እትሰብኽን ምዃና እዩ። ንሕና ካብኡ ካብቲ ኻብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ የሱስ ስለ ዝኾንና ንኡ ንምፍላጥ ንመጻሕፍቲ ምንባብ የድልን። ንሱ ባዕሉ ሓቂ ስለ ዝኾነ ንሱ ክርስቶስ ሓቂ ፍልጠት ጽድቂ ቅድስና ይኾነልና እዩ። ኩሉ እቲ ዘይቅድስና ዘየዳልወና ዘየነስሓና ሓቂ ሓቂ ይኮነን ሓሶት እዩ። ምኽንያቱ ቃሉ ሓቂ ስለ ዝኾነ በቲ ሓቂ ጌርና ኸዓ ስለ ንቕደስን እዩ። ኩሉ ግዜ ንሓቅን ሓሶትን ንምፍላጥ ኣብ እንገብሮ ሃልኪ ድሮ ንኡ ኣብ ምፍላይ ንመጽናዕቲ ኣብ ዝተዳለናሉ ግዜ ሓቂ ከምዘይቀደመና ንርዳእ። ንሓሶት ክንፈልጥ ኩሉ ፍልጠት ዘለዎም መጻሕፍቲ ምምርማሮምን ምፍላጦምን ኣይረትዕን እዩ። ሰብ ምስ በልና ጥራይ ምስ መፋጥርቱ ዝተደኮነ ሓቂ ጽሩይ ልቢ ምስሊ ኣምላኽ ትንፋስ ኣምላኽ ዝብሉ ሓቅታት ስለ ዘለዎ ባዕሉ ንሰብ መን ምዃኑ ናይ ውሕስነት ፍልጠቱ ንኣምላኽ ዝያዳ ክንፈልጦ ምስ ንጅምር እዩ። ንሰብ ነቲ ኣብኡ ዘሎ ነገርን ስሊኡ ንዝተፈጥሩ ፍጥረትን ቅዲ ኣነባብራኡን ካብ ኣብ ምፍላጥ ዘብረሃልና ሓቂ እንተሎ ንእግዚኣብሄር ብምፍላጥና እዩ። እግዚኣብሄር ምስ በልና ናይ ኩሉ ኣብ ውሽጥና ዘሎ ሓቅታት ምንጩ ንሱ ስለ ዝኾነ እዩ። ንሓሶት ኣብ ምምርማር እንተ ኣብፂሕናዮ ድሮ ፅፍሕታት ሓቅታትና ማዕረ ክንደይ ተሳዒሩን ብልሒ ሕልናና ጎዲሙ ኣእምሮና ኣሪጉን ከም ዘሎ ምልክት እዩ። ብመንፈስ ድኻታት ዝኾኑ ውሉድ ግና ምፍላጥ መንግስተ ሰማያት ተዋሂቦም ኣሎ እሞ ብፁዓን እዩ። ንፍልጠት ኣብ ምስዓብ ኣፍ ደገ ቤቱ ኣብ ምኩሕኳሕ እንተተደናጊርና ግና ክሳዕ ዓለም ትውዳእ እንፈልጦ ሓቂ ስለ ዘየለ ሓሶት ኣብ ምፍላጥ ጥራይ ዝባኸነ ግዜ ወኒና ኢና እንተርፍ። ኣብዛ ኣርእስቲ ምብራህ ቃሉን ብርሃን ፍልጠቱን እውን ነቶም ዝተዓደልዎ ከም ዝተዋህቦም ክንርዳእ ይከኣል። በበይኑ ኣፍ ደገታት ክሕኩሑን ክኽፈቱን ዝቐነዩ መዓፁ ፍልጠት ከፊትና ኣቲና ዝፀናሕና ገለ እኳ ስለ ዘይረኸብናሎም ናብ ግዳም እናረግሑና ዘየድርሩናን ዘየሕድሩናን ስፍራ ኣብ ምኩሕኳሕ ዘሕለፍናዮ ግዜ እንተሎ ኣብኡ ክርስቶስ ዘሎ ኣይምሰለና። ክርስቶስ ሲ ኣብቶም ብመንፈስ ፀሚዖምን ጠሚዮምን ብገረህነት ንቓሉ ዝኸፍቱ እዩ ዝግለጸሎምን ኣብኡ ድማ ምስኦም ይድረርን ይሓድርን። ኩሉ እቲ ብፅቡቕ ኣርእስቲ እንፈልጦ ናይ ክርስቶስ ፈሊጥናዮ ዝሓለፍና መሲሉና ግዲ ኮይኑ ካልኦት ዘይተሰምዑ ዝመስሉና ፅውፅዋያትን ፍልስፍናታትን ብምትእትታው ኣእዛንና ሓድሽ ፍልጠት ጥራይ ይስምዑ እምበር ካልእ ሲ ግዱ የብልናን ዝበልና ንመስል ኣሎና። ኣብዚ ሰይጣን ንቤተ ክርስትያን ካብ ገፅ ምድርን ካብ ካርታ ዓለምን ከጥፍኣ ታሪኸን ሓይለን ኣምልኾኣን ክደፍን ዝሸባሸበሉ ዘሎ ዘመን ንርከብ ብምህላውና ነዚ ዘመን ክንፈልጦን ንወለዶና ክንሕልዎን መዝና እዩ። ነተን ብብዙሕ ገድልን ስቓይን ተዓጊስና ብርሃን ዝረኸብናለን ቀዳሞት መዓልትታት ድሕነትና ዝፈታተን ነቲ ካብ ካልኣይ ሞት ዘድሓነና ጸጋ ብኻልእ ሕጊ ርኽሰት ምህሮ ጸጋ ዝትክእ ብቕዱ ነታ ቤት ጠርኒፉ ናብ ዓለም ክእትዋ ዝደሊ ዘሎ ዲያብሎስ በቲ ዝተገልጸልና ጸጋ ሓይሊ ምግላጹ ኸኣ ንግፍዕን ዓለማዊ ትምኒትን ክሒድና ኣብዚ ዓለም ብጥንቃቕን ብቕድስናን ክንመላለስ ይኽእለና እዩ። ኣርእስቲ ጽሑፍና ሕጊ ርኽሰት ዘፍቅድ ጸጋ ዝብል እዩ። እዚ ኣርእስቲ ክንሰምዖ ንእዛና ጥዑም ከም ዘይኮነን ከም ዘሰንብደናን ኣየጠራጥርን። ትርጉሙ ንምፍላጥን ኣቐልቦ ንምስሓብን ጥራይ ኣይኮነን ከምዚ ዝተጻሕፈ። እንታይ ደኣ ኣብዚ ዘመን ንዘላ ማሕበር ክርስቶስ ሰሊኹ ዝኣተዋ ደፋር ወንጌል ስለ ዝኾነ ድማ እምበር ጽሑፋት ካልእ ወንጌልን ካልእ የሱስን ከም ዘሎ እዮም ዘብርህሉና። ኣብዚ ምርኩስ ብምግባር ከዓ ካልእ ርኽሰት ዘፍቅድ ጸጋ መጺኡና ከም ዘሎ ፈሊጥናን ከነቕልበሉን ክንጥንቀቐሉን ተባሂሉ እዩ ተጻሕፈ። እዛ ኣብዚ ዘመን እዚ መልክዑ ቀይሩ ንማሕበር ኣምላኽ ክውሕጥ ዝህንደድ ዘሎ ስሕተት ነተን ኣብ ኤስያ ዝነበረ ቀዳሞት ማሕበራት እውን ዘይናሓፈ እዩ። እዚ ስሕተት እዚ ሓደ ስጋ ክፉእ እዩ፣ ምንጪ ኩሉ ርኽሰት ከዓ ንሱ ስለ ዝኾነ ንኡ ምክንኻን ምሕላውን ምጥንቀቐን ኣየድልን እዩ። መልክዕና ውሽጣዊ ሰብና እዩ፣ ስለዚ ሓጢኣት ኣብዚ ስጋና የሕለፍ ንሕደጎ መንፈስና ድሑን እዩ ይብሉ።
ملخت باولوس نابسب قولوسي كلتا كاب اسران حدن كسا اسران سلستن كلتا حق متحس كفو ايكونن سيغا ترايو خفو حق متحس عشبو دروس لازموتا موت اف سيغا ايسلت انيو يبلو سلستا سيغا سب زرمسس زجبت كسا زخون رخزي ابزي محلاو يلبون كاب حاتيات كتحدم مفتان حاتياتيو غنا حات انكلونا غنا خيدا حنا سلزدا حنا نسيغا محلاوناون قبر حقي كم مفتام سلزخون اتي وحسنت نايدحنت كم زدا حنا مفلات نوستيسيزم تراي ايو يبلو اربعته سب حنسا مسلحانه حنسا مستقدسا قدوسيو نمدحانو خونا نمقداسو مدلاون محلاون ايد ليونيو يبلو ازينتا ابغيتا سماني بسقاي كريستوس اب جولغوتا التزرقت زر اسرناي كان مجمر تحيزو ناي سحتت تمرتتاتو بغانا اوز تتابا نسب قرنطوس بواغا حرنت صقا زفلله نسب غلاطيا نبحجز قرنه نسب افيسون زدنا غره نسب قولوسي بفلطت زهوت تمهرو حجون بيت كريستيان كتقلبلو زلوا اواني نزمهرو كنساليو زيكونس بقلطوف كاب تحقن قدسنا نزخونلنا غويتا فلينا كاب مس أباقيع تتأمبيرو زدنا قرا زلو تخلا بمئلاي نتي بأفعوتو مئنتي كمرزنا تنسيقنا زلو تمن رئسو بمجفلا متكلنا الرائيانا نوانجيل زلونا تبكلنا النار إيلو وواناوي مدرخ كوينو لو بتقا سعبي يسوس ناي تقا أقل بلوت من قلقال مجمر تازسبخو ناي تقا سبكات منقستا أملاق قريبا عمو تنسحو زبلي اتي نحق النبيات كفتمم زمات مسيح نحاتيات كابت حت بمفلاي حاتيات زي قبر انتلو اب حت امني يودق بمبالو نحات زلو فقرن نحاتيات زلو فردن بمرتع دقيم ايتبدلي الى صدقه اب كرنا كرن نبيت كريستيان بتصقا زبر خغويتا ناي تصقا سبكتو بمفلام اب كرن ناي كرن سبكت مهره كله تابو تزرزيرو زلو مهره منفس اغزيابير مليو وناي حق مهران زرتعه بتصقا بسلطان نبيت كريستيان ابرخه እቲ ዝቕድሰና ከም ሓደ ኸባና ዝኾነልና ቅዱስ ጐይታ ንቕድስናና ብናቱ ቅድስና ውዱእ ገበረልና ግና ኸ መድሓን ስጋና እናተጸበና ከምቲ ዝቕድሰና ንሕና ውን ኩሉ ግዜ ርእስና እናቐድስና ክንነብር ቀደሰና ነታ ኣብ ቆሮንቶስ ዘላ ማሕበር ኣምላኽ ብክርስቶስ የሱስ እተቐደሱ ቅዱሳን ንምዃን እተጸውዑ ነቲ ብኸምኡ ብእምነት ብዘይ ግብሪ ዝረኸብናዮ ውህበት ኣምላኽ ዝኾነ መድሓን ክንሕሉን ኣብ ስጋና ዝጠብቕ ሓጢኣት ክንስዕርን እቲ ሰዓሪ ምሳና ኮይኑ ይስዕር እዩ ብፍርሃትን ራዕድን ንምድሓንና ክንፍጽሞ ተኣዚዝና ኢና ንሓንሳእ ዝደሓናሉ ምድሓን እናደሓና ክንድሕነሉ ንምድሓን ስጋና እናተጸበና ኩሉ ግዜ ብቓሉ ብጸጋ እናዓበና ናብቲ ርእሲ ዝኾነ ክርስቶስ ንዕበ መንፈስ ቅዱስ ብዛዕባ ሓጢኣትን ጽድቅን ንዓለም ይረትዓልና እዩ ንዘይኣምኑ ሰባት ሓጢኣተኛታት ምዃኖም እናረትዐ የረድኦም እዩ ኣመንቲ ኣብ ሓጢኣት ምስ እንወድቕ እውን ካብ ሓጢኣትና ተረቲዕና ኣብ ኣቦ ጠባቓ ከም ዘሎና ኣረዲኡ ኣነሲሑ መሊሱ ከቑመና ዝከኣሎ ደም የሱስ ከም ዘሎና ከይከሰሰ ይረትዓልና እዩ ንጐይታና የሱስ ብልብኹም ቅዱስዎ እምበር ብዛዕባ እታ ኣባኻትኩም ዘላ ተስፋ ምኽንያት ንዝሓተኩም ዘበለስ ምላሽ ንምሃብ ኩሉ ሰዓት ተዳለኹም ኩኑ ቀዳመይቲ መልእኽቲ ጴጥሮስ ምዕራፍ 3 ፍቕዲ 15 سمعتنا اقل قلت دمص سلامنا اخوم كتكتاتلو صنيحكم بانترنت نتكتاتلو امر ببحبريتا www.salamna.org ترخبنا كم اون بفيسبوكن بيوتيوبن اب فويس اوف سلامنا ترخبنا حتو رايتو ويكا كتبركتو وقت دليو حبريتا مزهلوكم فويس اوف سلامنا @yahoo.com الكم سلدلنا صباح من اسين هيواتن زبل مدبنا كتكتاتلو بخبر نعدمكم سراي كوناب كوندر هاي تو فاراني عاد بقيف لوخا نمبري استماق اريو ها
ንምንባሬ አስተማይርዮ ሃሌሉያ አምላኻሉ አብዝፈን ግርማን ክብር ተሰልሙ ኢየሱስ አሉ አብዝፈን ግርማን ክብር ተኸቢቡ ብቀደሙ ንስሓያል ፍጥረት ኩሉ ኢየሱስ ይበል ብቀደሙ ብቀደሙ ንስሓያል ፍጥረት ኩሉ ኢየሱስ ይበል ንጸልማት ሰጉካዮ ንብረንካ ተኪካዮ ነት ድንኩር ናአለኻ የቲኸኔ